ከመይ ቀኒኹም ዝኸበርኩም ሰማዕትና? እዚ እቲ ብሚኒስትሪ ፍትሒ እናተዳለወ ዝቐርብ ሕጊ ጠቅስ ኣስተምህሮ እዩ። ከም ዝከር ዝሓለፈ ሰሙን ኣብዚ መደብ እዚ ብዛዕባ እቲ ንደቂ ሰባት ኣብ ጉዕዞ ህይወቶም ብኸማቶም ዝኣመሰሉ ሰባት ዘይመደይ ኢልካ ወይ ብድንገት ናይ ህይወት ወይ ናይ ንብረት ጉድኣት ምስ ዘጋጥሞም ብዛዕባ ዝግብኦም ካሕሳ ብዝምልከት ቀዳማይ ክፋል ትሕዝቶ ኣቕሪብናልኩም ነይርና። እንሆ ሕጂ ድማ ካልኣይን ናይ መወዳእታን ክፋል ሒዝና ቀሪብና ኣለና። ክትከታተሉ ብኽብሪ ንዕድም። ፈጻሚ በደል ወይ ፈጻሚ ጉድኣት ካሕሳ ዝጎድለሉ ኣብ ከመይ ዝበለ ኩነት እዩ? ቤት ፍርዲ ንጠለብ ርትዓውነት ኣገናዚቡ ካሕሳ ዘጉድለሎም ኣርባዕተ ፍጻመታት ኣለዉ። ቀዳማይ፣ ሓደ በደል ዝፈጸመ ሰብ እቲ ዝገብሮ ዘሎ ተግባራት ግጉይ ምዃኑ ክፈልጥ ኣብ ዘይክእለሉ ደረጃ ኮይኑ ምስ ዝፍጽሞ፣ ቤት ፍርዲ ኣብ ርትዒ ምርኩስ ብምግባር ነቲ ካሕሳ ከጉድሎ ይኽእል። ከቢድ ናይ ኣእምሮ ስንክልና ዘለዎም ሰባት ዝገብርዎም በደላት በዚ ዝተጠቕሰ ሕጊ ክረአ ይኽእል እዩ። እዚ ንምግባር ድማ ቤት ፍርዲ ንፋይናንሳዊ ኩነታት በዳልን ተበዳልን ከምኡውን በዳሊ ነቲ ዝፈጸሞ ተግባር ንኸሕዊ ዝህሉ ሳዕቤናት ኣብ ግምት የእቱ። ካልኣይ፣ በዳሊ ነቲ በደል ካብ ናይ ዲሲፕሊንን ምእዙዝነትን ግቡእ ተደሪኹ ምስ ዝፍጽሞ፣ ቤት ፍርዲ ርትዓውነት ኣገናዚቡ ነቲ ካሕሳ ከጉድሎ ይኽእል። ነዚ ንምውሳን ድማ ቤት ፍርዲ እቲ ግዴታ ማዕረ ክንደይ ግቡእ ነይሩ ዝብል ኣብ ግምት የእቱ። ሳልሳይ፣ ሓደ ሰብ በደል ክፍጽም እንከሎ፣ እቲ ዝስዕብ ጉድኣት ከውርድ ምዃኑ ኣቐዲሙ ክሓስቦ ከም ዘይክእል ርዱእ ምስ ዝኸውን፣ ዝኽፈል ካሕሳ ክጎድል ይኽእል። እቲ ዝተፈጸመ በደል ብድሌት ፈጻሚኡ ኮነ ኢልካ ዝተፈጸመ ምስ ዝኸውን ግን ካሕሳ ኣይጎድልን። ራብዓይ፣ ሓደ ሰብ ብዘይ ዝኾነ በደል ንነብሱ ወይ ንኻልእ ሰብ ካብ ሓደጋ ንምድሓን ኢሉ ኣብ ንብረት ካልእ ሰብ ጉድኣት ምስ ዘውርድ፣ ካሕሳ ናይቲ ዝወረደ ጉድኣት ብርትዓዊ ኣገባብ ተራእዩ ይውሰን። ንኣብነት፣ ሓደ ሰብ ንነብሱ ወይ ንኻልኦት ሰባት ካብ ዕዳጋ ነፊጹ ብዝሃደመ ብዕራይ ሓደጋ ከይወርዶም ብምባል፣ ኣብ ግራት ናይ ካልእ ሰብ ሓጹር ሰይሩ ኣትዩ ዕንወት እንተስዒቡ፣ እዚ ጉዳይ እዚ በዚ ዝተጠቕሰ ሕጊ ክረአ ይኽእል እዩ። ኣብ ካልእ ዓይነት ናይ ዘይውዕላዊ ተሓታትነት ክሲ ኸኣ፣ ቀንዲ ዕላማ ክሲ ካሕሳ ንምርካብ ዘይኮነ፣ መሰል ከሳሲ ከም ዝተጣሕሰ ወይ ተኸሳሲ ተሓታትነት ከም ዘለዎ ንምርግጋጽ ጥራይ ተባሂሉ ክሲ ምስ ዝምስረት፣ ስማዊ ዝኾነ ጉድኣት ካሕሳ ክኽፈል ክውስን ይከኣል። እቲ ልክዕ ዝኾነ መጠን ጉድኣት ክረጋገጽ ኣብ ዘይክእለሉ ኩነታት፣ ቤት ፍርዲ ነቲ ንቡር ጉዕዞ ናይ ፍጻመታትን በቲ ዝተጎድአ ወገን ዝተወስደ ስጉምታትን ኣብ ግምት ብምእታው ይግምግም። ግናኸ መጠን ጉድኣት ጥራይ ዘይኮነ፣ ጉድኣት ከም ዘሎ እውን ዘይተረጋገጸ ምስ ዝኸውን፣ ሲቪላዊ ሕጊ ኤርትራ ዝኾነ መሕወዪ ኣይፈቅድን እዩ። ክልተ፣ ንሞራላዊ ጉድኣት ዝኽፈል ገንዘባዊ ካሕሳ። ሞራላዊ ጉድኣት ዝህሉ እቲ ሲቪላዊ ተሓታትነት ዘስዓበ ተግባር ኣብ ልዕሊ እቲ ግዳይ ኣእምሮኣዊ ወይ ሕልናዊ ሃስያ ዘስዓበ ምስ ዝኸውን እዩ። ሓደ በደል ኣብ ልዕሊ ተበዳሊ ነገራዊ ጉድኣት፣ ሞራላዊ ጉድኣት ወይ ድማ ክልቲኡ ከውርድ ይኽእል እዩ። ንሞራላዊ ጉድኣት ዝኽፈል ገንዘባዊ ካሕሳ ሰለስተ ወሰንቲ መምርሕታት ኣለውዎ። ቀዳማይ መትከል፣ ንሞራላዊ ጉድኣት ዝኽፈል ገንዘባዊ ካሕሳ፣ እቲ በዳሊ ነቲ ዘውረዶ ሞራላዊ ጉድኣት ዘሕውየሉ ኣገባብ ወይ ስርዓት ክሳዕ ዘለዎ ንተበዳሊ ክኽሕስ ይግብኦ። ካልኣይ መትከል፣ እቲ ንሞራላዊ ጉድኣት ዝኽፈል ገንዘባዊ ካሕሳ ሕጊ ብግሉጽ ኣብ ዝሓገጎም ነገራት እንተዘይኮይኑ ካብኡ ወጻኢ ኣይክፈልን እዩ። ሳልሳይ መትከል፣ ብሓፈሻ ንሞራላዊ ጉድኣት ዝኽፈል ገንዘባዊ ካሕሳ፣ እቲ ዝተሓተ ካሕሳ 1000 ናቕፋ ኮይኑ፣ ቤት ፍርዲ በብ1000 ናቕፋ ፍልልይ እናወሰኸ ክሳብ 10,000 ናቕፋ ክብ ከብሎ ይኽእል። ኣብዚ ክጥቀስ ዘለዎ፣ ካብዚ ኣብ ሳልሳይ መትከል ተደንጊጉ ዘሎ መጠን ገንዘብ ፍልይ ዝበለ መጠን ካሕሳ ዘለዎም ጉዳያት ኣብ ሕጊ ክርከቡ ይኽእሉ እዮም። ብግሉጽ ኣብ ሕጊ ተሓጊጎም ንሞራላዊ ጉድኣት ዝኽፈል ገንዘባዊ ካሕሳ ዝምልከቶም ጉዳያት ነዞም ዝስዕቡ የጠቓልል። ቀዳማይ፣ በዳሊ ኣብ ልዕሊ ኣካላት ተበዳሊ ባህ ዘየብል ወይ ጽዩፍ ተግባር ምስ ዘገድድ። ካልኣይ፣ በዳሊ ብዘይሕጋዊ መንገዲ ንሓርነት ተበዳሊ ምስ ዝኽልክል። ሳልሳይ፣ በዳሊ ኣብ ልዕሊ ተበዳሊ እዞም ዝስዕቡ ዓይነታት ጸርፍን ጸለመን ምስ ዝፍጽም። ሀ፣ እቲ ጸርፍን ጸለመን ተበዳሊ ብገበናዊ ሕጊ ዘቕጽዕ ገበን ፈጺሙ ዝብል ምስ ዝኸውን። ለ፣ እቲ ጸርፍን ጸለመን ንተበዳሊ ኣብ ሞይኡ ዘይብቑዕ ወይ ዘይእሙን ዘብል ምስ ዝኸውን። ሐ፣ ተበዳሊ ነጋዳይ ምስ ዝኸውን፣ እቲ ጸርፍን ጸለመን ድማ ተበዳሊ ዕድኡ ከም ዘይከፍል ኣምሲሉ ዘርኢ ምስ ዝኸውን። መ፣ እቲ ጸርፍን ጸለመን ተበዳሊ ብተላጋቢ ሕማም ይሳቐ ከም ዘሎ ኣምሲሉ ዘርኢ ምስ ዝኸውን። ረ፣ እቲ ጸርፍን ጸለመን ተበዳሊ ነውራም ዝኾነ ሞራላዊ ደረጃ ከም ዘለዎ ኣምሲሉ ዘርኢ ምስ ዝኸውን። ራብዓይ፣ በዳሊ ንመሰላት መጻምድቲ በዓል ቤት ወይ በዓልቲ ቤት ተበዳሊ ምስ ዝጎድእ፣ ንሞራላዊ ጉድኣት ኣብ ዝኽፈል ገንዘባዊ ካሕሳ ርትዓዊ ካሕሳ ንምውሳን ቤት ፍርዲ ናይቲ ከባቢ ልምዲ ክውከስ ይኽእል እዩ። ወኪል ቤተሰብ ንምውሳን ቤት ፍርዲ ክውከሶም ዝኽእል ናይ ከባቢ ልምዲ ምስ ዘይህሉ፣ እዞም ዝስዕቡ ሰባት ብቕደም ተኸተል ንቤተሰብ ወኪሎም ክቐርቡ ይኽእሉ። ንሳቶም ድማ በዓል ቤት ወይ በዓልቲ ቤት ተበዳሊ ወይ ኣብ ሕጊ ብቕዓት ዘለዎ በኹሪ ውላድ ተበዳሊ ወይ ኣቦ ወይ ኣደ ተበዳሊ ወይ ድማ ዝዓበየ ሓዉ ወይ ዝዓበየት ሓብቲ ተበዳሊ እዮም። ለ፣ ዘይገንዘባዊ ካሕሳ። ዘይገንዘባዊ ካሕሳ ስሙ ከም ዘመልክቶ ብገንዘብ ዘይክፈል ዓይነት ካሕሳ እዩ። ኣብ ሲቪላዊ ሕጊ ኤርትራ ኣብ ትሕቲ ዘይገንዘባዊ ካሕሳ ዝተፈላለዩ ኣገባባት ካሕሳ ተጠርኒፎም ይርከቡ። እቲ ቀዳማይ ኣገባብ ካብ ተበዳሊ ብዘይግቡእ ዝተወስዱ ንብረትን ኣብቲ ተወሲዶምሉ ዝጸንሕሉ እዋን ካብኦም ዝተረኽበ ፍርያትን ናብ ዋንኡ ምምላስ እዩ። ብተወሳኺ እቲ ንብረት ኣብቲ ብበዳሊ ተወሲድሉ ዝነበረ እዋን ዋላ ንበዳሊ ካብ ቁጽጽር ወጻኢ ብዝኾነ መንገዲ እንተጠፊኡ ወይ እንተዓንዩ፣ በዳሊ ዋጋ ናይቲ ዝጠፍአ ወይ ዝዓነወ ንብረት ብገንዘብ ንተበዳሊ ይኸፍል። ንኣብነት፣ ኣቶ ቢንያም ካብ ኣቶ ዓንደ ብዘይግቡእ ኣጣል ወሲድሉ እንተነይሩ፣ ቤት ፍርዲ ንኣቶ ቢንያም ነተን ዝወሰደን ኣጣልን ተወሲደናሉ ኣብ ዝነበራ እዋን ዝተወልዳ መሓሳት እንተነይረን፣ ናብ ዋነአን ኣቶ ዓንደ ክመልሰን ይእዝዝ። ኣብቲ ተወሲደናሉ ዝነበራ እዋን ብውሕጅ ዝተወስዳ ኣጣል እንተነይረን ድማ፣ ኣቶ ቢንያም ዋግአን ብገንዘብ ክመልስ ይግደድ። እቲ ካልኣይ ኣገባብ፣ በዳሊ ብዘይግቡእ ወሲዱ ዘዕነዎም ወይ ዘበላሸዎም ንብረት፣ ቤት ፍርዲ ንበዳሊ ብወጻኢታቱ ክትክኦም ወይ ክጽግኖም ምስ ዝእዝዝ እዩ። ኣብ ከምዚ ጉዳያት ቤት ፍርዲ እቲ ንብረት ብኸመይ ኣገባብ ከም ዝትካእ ወይ ከም ዝዕረ ይውስን። ንኣብነት፣ መንእሰይ ኣቤል ናይ ኣቶ ጣሃ ማኪና ሰሪቑ ምስ ዘጋጭዋ፣ ቤት ፍርዲ ነቲ ዝዓነወ ክፍሊ ኣካላት እታ ማኪና ክትካእ ወይ ክጽገን ትእዛዝ ክህብ ይኽእል እዩ። ሳልሳይ፣ ኣብ ልዕሊ ዝናን ክብርን ሓደ ሰብ በደል ምስ ዝፍጸም፣ ቤት ፍርዲ በዳሊ ባዕሉ ዝሽፍኖ፣ ነቲ ዝተገብረ ጉድኣት ከህስስ ዝኽእል መወዓውዒ ወይ ሓበሬታ ከም ዘውጽእ ክእዝዝ ይኽእል። ንኣብነት፣ ኣቶ ሰለሙን ንትካል ሕብስቲ ናይ ወይዘሮ ገነት ዘቆናጽብ መሰረት ዘይብሉ ጸለመ ኣብ ጋዜጣ ኣውጺኡ ነቒፉ ንበል። ቤት ፍርዲ ነቲ ዝወረደ ናይ ክብርን ዝናን ጉድኣት ንምህሳስ ንኣቶ ሰለሙን ኣብ ጋዜጣ መእረምታ ከውጽእ ውሳነ ክህብ ይኽእል እዩ። ራብዓይ፣ ቤት ፍርዲ ንበዳሊ ኣብ ልዕሊ ተበዳሊ ጎዳኢ ዝኾነ ተግባር ከይፍጽም ወይ ይፍጽም እንተነይሩ ከይቅጽል ዝእዝዝ ናይ መዕገቲ ትእዛዝ ክውስን ይኽእል እዩ። ናይ መዕገቲ ትእዛዝ በዳሊ ነቲ ተግባራቱ ምፍጻሙ ዘይተርፍ ከም ዝኾነ ዝሕብር ብቑዕ ምኽንያት እንተሃልዩን እቲ ተግባር ኣብ ልዕሊ ተበዳሊ እንተተፈጺሙ ብገንዘባዊ ካሕሳ ከሕዊ ዘይክእል ባህሪ እንተሃልይዎ እዩ ዝወሃብ። ብተመሳሳሊ ኣብ ልዕሊ ዋኒን ናይ ሓደ ሰብ ዘይቅኑዕ ዝኾነ ውድድር ምስ ዘጋጥሞ ቤት ፍርዲ ነቲ ምስ ቅኑዕ ልምዲ ንግድ ተጻራሪ ዝኾነ ተግባራት ክቋረጽ ክእዝዝ ይኽእል እዩ። መደምደምታ፣ ኣብዚ እዋን እዚ ከም ተርእዮ ዘጋጥሙ ሓደጋታትን በደላትን ናብ ዝተፈላለየ መኣዝን ብምጥምዛዝ፣ ጉዳያት ብምንዋሕን ሕብረተሰብ ናይ ዘይተደልየ ጽልእን ቅርሕንትን ከም ዘእቱ ብምግባር፣ ንኽብርታትና ዘህስስን ግዜን ገንዘብን ዘባኽንን ኮይኑ ኣሎ። ብሰንኪ ሓደጋ ዝሰዓበ ሞት ንምኽሓስ ተባሂሉ ዝወሃብ ገንዘባዊ ክፍሊት ንዝበዝሐ ክፋል ሕብረተሰብና ማዕረ ክንደይ ከቢድ ምዃኑ ንምርድኡ ዘጸግም ስለ ዘይኮነ፣ ልቦና ብምዕባይ ሓደጋ ወዝብን ብዝኾነ መንገዲ ክውገድ ዘይከኣልን ከም ዝኾነ ንሕልናና ብምእማን፣ ነባሪ ሰላም ንምስፋን ብምጽዓር፣ ቀጻልነት ስኒትን ጥምረትን ሕብረተሰብና ዝወሓሰሉ ኣገባብ ክንሓስብ ይግባእ። ብሰንኪ ሓደጋ ዘይትካእ ህይወት ክጠፍእ እንከሎ፣ ዝስዕብ ቁጠባውን ሞራላውን ጉድኣት ቀሊል እኳ እንተዘይኮነ፣ ንዝጠፍአ ህይወት ኣመሳሚስካ ዘይፍትሓዊ ዝኾነ ረብሓ ንምርካብ ዘይተኣደነ መጠን ካሕሳ ምሕታት ምስ ዕላማ ናይቲ ሕጊ ዘየሳኒ ኣብ ርእሲ ምዃኑ፣ ብባህልን ልምድን እውን ዘይቅቡል ተግባር እዩ። ሲቪላዊ ሕጊ ኤርትራ ንጉዳይ ካሕሳ ብዝምልከት ብኸምዚ ዝተጠቕሰ ኣገባብ ኣስፊሩ እኳ እንተሃለወ፣ ጉዳያት ብዕርቂ ከም ዝድቅሱ ምግባር ግን እቲ ዝበለጸ ኣገባብ እዩ። ኣቦታትና እኮ ካሕሳ ኣይንበልዕን በሃልቲ እዮም ነይሮም። ገንዘብ መን ክትበልዕ ኣታ? እዚ ናይ ኣቦታትካ ኣይኮነን። መሓሮ ደኣ፣ ካብ ክትመሓርሲ ክትምሕር ይጥዕም እዮም ዝብሉ ነይሮም። ቀደም ድሕሪ ነዊሕ ምጉት መጠን ካሕሳ ምስ ተወሰነ፣ ስድራ ቤት ተበዳሊ ምሒረ ኣለኹ፣ ምሒርናኩም ኣለና እዮም ዝብሉ ዝነበሩ። እቲ ዝተገብረ ናይ መጠን ካሕሳ ምጉት ንኒሕን ክብርን ናይቲ መዋቲ ወይ ድማ ተበዳሊ ኢሎም ደኣ እምበር ካሕሳ ንኽረኽቡ ኢሎም ዝገብርዎ ኣይነበረን። እዚ ዓብዪ ልቦና ናይ ወለድና ክሳዕ ሕጂ ኣሰሩ ከም ዘሎ ዘርእዩ፣ ንበዳሊ ምሕረት ዝገብሩ ፍጻመታት ኣብዚ ሕጂ እዋን ኣብ ገለ ወገናት ንርኢ ኣሎና። እዚ ድማ ሓደ ካብቲ ክንወርሶ ዝግብኣና ባህልን ክብርታትን ናይ ቀዳሞት ወለድና ስለ ዝኾነ ክንስዕቦን ክንክተሎን ይግብኣና። እምበኣር ዝኸበርኩም ሰማዕትና፣ ንሎሚ ብዛዕባ ካሕሳ ኣመልኪትና ዘዳለናዮ ትሕዝቶ በዚ ተፈጺሙ ኣሎ። ዝመጽእ ሰሙን ብኻልእ ኣርእስቲ ክንራኸብ ኢና። ክሳብ ሽዑ ደሓን ቀንዩ።